الرحمن الرحيم. الحمد لله رب العالمين، والصلاة والسلام الأتمان الأكملان على نبينا محمد وعلى آله وصحبه أجمعين. مشاهدي الأكارم، سلام الله عليكم ورحمته وبركاته. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም። ትሕዝቶና ብዛዕባ መልእኽቲ ናይ ሰላም፣ ኣብቲ ትሕዝቶና እቲ ተሰማሚዕናሉ ዝነበርና ብዛዕባ ሰይድና መሓመድ ሰለላሁ ዐለይሂ ወሰለም ከመይ ገሮም ንነፍሶም፣ ያዕኒ እቲ ተዓሙላት ናቶም ወዲእናሲ ኣብቲ ሱና ናቶም ኣቲና፣ እንታይ እዮም ዝፈትዉ፣ እንታይ እዮም ዝጸልኡ፣ ከመይ ገሮም ዝዛረቡ፣ እቲ ሱናት ናቶምሲ ኣብ ነብሶም ምእንትን ቁድዋ ናህና ስለ ዝኾኑ፣ ኣብ ነብሶምሲ እንታይ እዮም ዝገብሩ ነይሮም? ስለዚ ናቱ መቐጸልታ ሰይድና መሓመድ ሰለላሁ ዐለይሂ ወሰለም ብምንታይ እዮም ዝፈትዉ ወይ እንታይ እዮም ዝፈትዉ? እንታይ እዮም እቲ ነገር መጀመርያ ዝፈትዎ ኢልና ብኡ ጀሚርና ነይርና። ሰይድና መሓመድ ዐለይሂ ሰላቱ ወሰላም ከም ማንም ሰብ ይፈቱ፣ ይጸልእ፣ ይበኪ፣ ይሓዝን፣ ይሕጎስ፣ ከም ማንም ሰብ። ቁል ኢነማ ኣና በሸሩ ምስልኩም ዩሓ ኢለየ ኣነማ ኢላሁኩም ኢላሁ ዋሕድ። እዚ ምፍታውን ምጽላእን ሓደ ካብቲ ተኣሽሙ ናቶም ማለት እዩ፣ ሰይድና መሓመድ ዐለይሂ ሰላቱ ወሰላም። ካብ መጀመርያ ዝፈትዉ ዝነበሩ ሰይድና መሓመድ ሰለላሁ ዐለይሂ ወሰለም፣ ካብ ደቂ ሰባት ንኣቢ በክር ስዲቅ ይፈትውዎ ነይሮም። ሰይድና መሓመድ ዐለይሂ ሰላቱ ወሰላም ንኣቡ በክር ክፈትዎ እንከለዉ ብኸመይ እዮም ዝፈትውዎ ነይሮም? እንታይ ምስ ገበረ? ረዲየላሁ ተዓላ ዐንሁ ወኣርዳሁ። ወንሕና ከዓ ዝፈትውዎ ሰይድና መሓመድ ዐለይሂ ሰላቱ ወሰላም ክንፈቱ ግብኣና። عن عمرو بن العاص رضي الله تعالى عنه أن النبي صلى الله عليه وسلم بعثه على جيش ذات السلاسل، قال: فأتيته فقلت: أي الناس أحب إليك؟ قال: عائشة. فقلت: من الرجال؟ فقال: أبوها. قلت: ثم من؟ قال: ثم عمر بن الخطاب. فعد رجالا. نعم. እዚ ሓዲስ እዚ ዓምር ብን ኣልዓስ ረዲየላሁ ተዓላ ዐንሁ ወኣርዳሁ፣ ሰይድና መሓመድ ዐለይሂ ሰላቱ ወሰላም መራሒ ገይሮሞ ናብ ሓደ ኲናት። ንሱ እቲ ዝበለጸ ዝፈተወ፣ ብጣዕሚ ዝፈትዎም ሰይድና መሓመድ መሲልዎ፣ ፈሓቲትዎም ንሰይድና መሓመድ ዐለይሂ ሰላቱ ወሰላም፣ መን እዮም እቲ ብሓቂ ትፈትዎም ሰባት ኢሎሞ ንሰይድና መሓመድ ሰለላሁ ዐለይሂ ወሰለም። ፈሰይድና መሓመድ ዐለይሂ ሰላቱ ወሰላም ድማ ኢሎም፣ ኣቡበክር፣ ዓኢሻ፣ መጀመርያ ዓኢሻ። እኻ ይርዳእካ እቲ ፍቕሪ ናይ ሰብኣይን ሰበይትን ፊጥራ ናይ ረቢ ስብሓን ወተዓላ ከም ምዃኑ፣ ፈመን ኣሓበ እናስ ኢለይክ፣ እቶም ትፈትዎም ደቂ ሰባት መን እዮም ሰሉ? ዓኢሻ ኢሎም ሰይድና መሓመድ ዐለይሂ ሰላቱ ወሰላም። ንዓና ትምህርቲ እዩ፣ ንሰበይትናን ነንስትናን ክንፈቱ፣ ንሰብ ከዓ ክንነግር፣ ኣነ ንፉላና እየ ዝፈቱ ኢልካ ክትነግር ሰበይትኻ ምንም ሽግር የለን። ዳሕራይ ኢሎሞ፣ ጠይብ፣ ካብ ኣሰብኡት ከ? ኣብ ኣሰብኡት ኣቡበክር ስዲቅ፣ ኣቡበክር ስዲቅ። ድሕሪኡ ኸ? ዑመር ብን ኸጣብ። ብድሕሪኡ ኸ? እከለ ወዲ እከለ። ኩሎም ዘኪርዎም ሰይድና መሓመድ ዐለይሂ ሰላቱ ወሰላም። ወካብኣቶም ዓብዱላህ ብን ዓምር ብን ኣልዓስ ኣይነበረን። ዓብዱላህ ብን ዓምር ብን ኣልዓስ ኣይነበረን። እዚ ጥዑም ጠባይ ከዓ ናይ ሰይድና መሓመድ ሰለላሁ ዐለይሂ ወሰለም ክዛረቡ እንከለዉ ይጥምቱኻ፣ ንዓኻ ኣገዳሲ ይህቡኻ። ፈክትሰምዕ ከለኻ እቲ ዘረብኦም ንዓይ ጥራይ እዮም ዝፈትውኒ ኢኻ ትብል፣ ከምኡ ስምዓካ። እዚ እቲ ጠባይ ናይ ሰይድና መሓመድ ዐለይሂ ሰላቱ ወሰላም፣ ጥዑም ጠባይ። ስለዚ እዚ ጠባይ እዚ ንሕና ከዓ ብኡ ክንሰርሕ ይግብኣና። ክንዛረብ ከለና ምስ ኣሕዋትና፣ ምስ ሰብና፣ ምስ ቤተሰብና ገጽና ንህቦም፣ ወኣገዲስና ከዓኒ ነስምዖም። እቲ ዘረባ ምዕሩግ፣ ጽፉፍ፣ ጽሩይ፣ ሰብ ዝፈትዎ። ብኸምዚ ነገር እዚ እቲ ሱነት ነቢ ዐለይሂ ሰላቱ ወሰላም ኣብ ተግባር ነውዕል ኣለና። ንምንታይ እዮም ንሰይድና መሓመድ ዐለይሂ ሰላቱ ወሰላም ፈትዮሞ ንሰይድና ኣቡበክር? ለኣኑ ሰይድና ኣቡበክር ብጣዕሚ ንሰይድና መሓመድ ዓለይሂ ሰላቱ ሰላም ይፈትዎም፣ የኽብሮም፣ ወብጣዕሚ ከዓ ነቲ እምነት ናቶም ስለ ዝኣመነ ወስለ ዝሓገዞም፣ ወረቢ ድማ ስብሓነ ወተዓላ ብዙሕ ነገራት ስለ ዝሃቦ ንሰይድና ኣቡበክር ኣስዲቅ ረዲየላሁ ዓንሁ ወኣርዳሁ። ካልኣይ እዩ እዚ። ቀዳማይ ሰይድና መሓመድ ኣብዚ ኡማ፣ ንሰይድና መሓመድ ኡመት ልኢጃባ ወኡመት ዳዕዋ በሃል። ኡመት ዳዕዋ ወኡመት ልኢጃባ። ሕጂ ንሕና ካብቶም ኡመት ልኢጃባ ኢና። ነቲ ዳዕዋ ናይ ሰይድና መሓመድ ተቐቢልናዮ፣ ወሸሃደት ኣን ላ ኢላሃ ኢላላህ ኣና መሓመድ ረሱሉላህ ኢልና፣ እንተ ብወለድና እንተ ብነብስና ኢልና፣ ኣልሓምዱሊላህ፣ ንሕና ምን ኡመት ልኢጃባ ንበሃል። እቲ ካብ ኡመት ልኢጃባ ወእቶም ኡመት ዳዕዋ ከዓ እቶም ደይመስለሙ ካልኦት ዓይነት ዘለዉ ኣብ እስልምና ደይኣተዉ፣ እዛቶም ከዓኒ ኡመት ኣዳዕዋ በሃሉ። እጂ ካብ ኡመት ዳዕዋ፣ ካብ ኡመት ልኢጃባ መን እዩ ዝበለፀ ተልና፣ ኣቡበክር ኣስዲቅ ኮይኑ ይርከብ። عن أبي سعيد الخدري رضي الله تعالى عنه قال: خطب النبي صلى الله عليه وسلم في مرضه الذي مات فيه، فقال: إن الله خير عبدا بين أن يؤتيه زهرة الدنيا وبين ما عنده، فاختار ما عنده. فبكى أبو بكر الصديق رضي الله تعالى عنه وبكى، فقال: فديناك بآبائنا وأمهاتنا. فقلت في نفسي: ما يبكي هذا الشيخ؟ إن يكن الله خير عبدا بين الدنيا وبين ما عنده فاختار ما عنده، فكان رسول الله صلى الله عليه وسلم هو العبد، وكان أبو بكر أعلمنا. ثم قال: يا أبا بكر، لا تبكي، إن أمن الناس علي في صحبته وماله أبو بكر، ولو كنت متخذا من الناس خليلا لاتخذت أبا بكر خليلا، ولكن أخوة الإسلام ومودته، لا يبقين في المسجد باب إلا سد إلا باب أبي بكر. እዚ ሓደ ካብቲ መስረጃ ንምንታይ ሰይድና መሓመድ ዓለይሂ ሰላቱ ሰላም ንኣቡበክር ስዲቅ ፈትዎ። ሓደ ግዜ ሰይድና መሓመድ ዓለይሂ ሰላቱ ሰላም ኣጀሎም ምስ ቀረበ ኣብ መንበር ኹጥባ ሂቦም። እንታይ ኢሎም? ረቢ ስብሓነ ወተዓላ ንሓደ ባርያ ናቱ ሕረ ኢልዎ፣ ንዘለኣለም ንክትናበር ወይ ናብ ረቢ ንክትከይድ። እዚ ባርያ ናይ ረቢ ከዓ ፍቱው መካና ዘለዎ ባርያ ማለት እዩ። ክሳዕ ክንዲዚ ረቢ ስብሓነ ወተዓላ ያኒ ምረፅ ክብሎ ከሎ፣ ከማርፆ እንከሎ ሲ እንታይ ደረጃ ረኪቡላ ማለት እዩ። እዚ ከዓ ኩሎም ኣንብያ እዚ ደረጃ እዚ ሂብዎም። ክቡር ጎይታ መለከል ሞት መፂኡ ሩሖም ክወስዳ እንከሎ ከፍቅዶም ኣለዎ። ስቕ ብደይ ፍቓድ ሩሕ ምውሳድ የለን። ኣብታ ኣጀል ክትኣቱ ክትኣክል ከላ የፍቅዶም። ተፍቅዱለይ ዶ ሩሕኩም ክወስድ? ካልእ ሰብ ምፍቃድ የለን። ካልእ ሰብ ሩሑ ክትወፅእ እንከላ ወይ ኣጀሉ እንድሕር ኣኺሉ መለከል ሞት መፂኡ ኣይሓቶን እዩ። ሕጂ ዶ ተፍቅደለይ ክወስድ ገለ ኣይብሎን እዩ። መፂኡ ኣብኣ ከሎ እታ ሩሕ ዝወስዳ እንድሕር ኣጀል ኣኺላ፣ فإذا جاء أجلهم فلا يستأخرون ساعة ولا يستقدمون ساعة ولا يستأخرون. ኣጀል ተኣኺላ ኣኺላ። ኢላ ኣንብያ መለከል ሞት መፂኡ የፍቅዶም። ተፍቅዱለይ ዶ ሩሕኩም ክወስዱ ይብል፣ ሩሕኩም ክወስዳ ይብል። ሕጂ ሓደ ካብዚኦም ጠብዓን ሰይድና መሓመድ ሰለላሁ ዐለይሂ ወሰለም እቶም ዝበለፁ ልኡኽ ናይ ረቢ እዮም። ፈኹጥባ ይህቡ፣ እን ሓደ ባርያ ናይ ረቢ ሲ ረቢ ስብሓነ ወተዓላ ኣማሪፅዎ። ኣዱንያ ንዘለኣለም ክናበር ወይ ድማኒ ሩሑ ናብ ረቢ ስብሓነ ወተዓላ ክኸይድ። ፈቲ ጥዑም ባርያ ኸዓ ናይ ረቢ ስብሓነ ወተዓላ ኢሉ፣ ላ፣ ናብ ረቢ ምኻድ እምበር ይሕሸኒ። ፈኽታረ ማ ዒንዳህ ኢልካ ናብ ረቢ ምኻድ ይሕሸኒ። እቲ ናይ ረቢ ዘሎ ይሓይሽ። ወፍዕለን ከዓ፣ ወልኣኺረቱ ኸይሩ ወኣብቃ፣ ረቢ ይብል ስብሓነ ወተዓላ፣ በል ትእሲሩነ ልሓያተ ዱንያ ወልኣኺረቱ ኸይሩን ወኣብቃ። ረቢ ስብሓነ ወተዓላ ኣኺራ እዩ ዝፈቱ። በል ትሕቡነ ልዓጅለ ወተዘሩነ ልኣኺራ። ሪኢኻ? ፈሰይድና መሓመድ ዓለይሂ ሰላቱ ወሰላም እቲ ረቢ ዝፈትዎ ሓርዮም ማለት እዩ። ሕጂ እዚ ዘረባ እዚ ማለት ሲ ብጋህዲ ዘረባ ኣይኮነን። ለባም ትምህርቲ ዘለዎ እዩ ዝርድኦ። ሕጂ ካብዞም ኩሎም ሰሓባ መን ይበኪ? ዘረባ እዚ ምስ ሰምዐ መን በኪዩ? ሰይድና ኣቡበክር ረዲየላሁ ዐንሁ ወኣርዳህ። ኤይ፣ ኤይ፣ ኤይ ኢሎም በኪዮም። ሕጂ እዚ ኣቡ ሰዒድ ኣልኹድሪ እንታይ እዩ ዘብኪ ኣለዎ ደኣ በዓል ሰይድና ኣቡበክር? ሰይድና መሓመድ ሓንቲ ነገር ኣይበሉን። እዚ ባርያ እዚ ኣማሪፅዎ ክቡር ጎይታ፣ ናብ ረቢ ንክኸይድ መሪፁ። እንታይ ዘብኪ ኣለዎ? ኣይፈለጠን። እዚ ፊራቅ ፍልልይ ከም ምዃኑ ይፈላለዩ ኣለዉ። ሰይድና መሓመድ ኣዱንያ ገዲፎም ኣብ ኣኼራ ከዱ ኣለዉ። እቲ ዋሒ ጠጠው ክብል እዩ። እቲ ቁርኣን ዝወርድ ዝነበረ ክዕፀው እዩ። ኩሉ እዚታት ደው ክብል እዩ። ስለዚ ኸሳራ ከቢራ እዩ። ሰይድና መሓመድ ምማት ዓብዪ ኸሳራ እዩ። ሰይድና መሓመድ ዓለይሂ ሰላቱ ወሰላም እንከሎ ዓዛብ ኣይወርድን እዩ ነይሩ። ወማ ካነ ላሁ ሊዩዓዚበሁም ወኣንተ ፊህም ወማ ካነ ላሁ ሙዓዚበሁም ወሁም የስተግፊሩን። ጸወታ ኣይኮነን። ሰይድና መሓመድ ዓለይሂ ሰላቱ ወሰላም ዓብዪ ኸሳራ እዩ። ዝሞቱሉ መዓልቲ ክሞቱ ከለዉ ሰሓባ ኩላቶም ተደኒቖም፣ ኩላቶም ሰንቢዶም። ሰይድና ዑመር ረዲየላሁ ዐንሁ ወኣርዳ ሰይፉ ኣልዒሉ፣ ሓደ ሰብ ዝበል ሰይድና መሓመድ ሞይቱ እዩ፣ በዛ ሰይፍ ገይረ ክሳዱ ክቆርጸ እየ። ሰይድና መሓመድ ኣይሞቱን። ሰይድና መሓመድ ሞይቱ ኢልኩም ተተዛሪብኩም፣ ወይልኩም። ሰይድና መሓመድ ከምቲ ሰይድና ሙሳ ዓለይሂ ሰላም ንረቢ ክረክብ ኢሉ ዝኸደ፣ ከምኡ እዩ ከይዶም ዘለዉ ሰይድና መሓመድ ዓለይሂ ሰላቱ ወሰላም። ሞይቱ ዝበሃል የለን። ኣልሙሂም ዕግርግር ኣትይዎም፣ ከምዚ ርኢኻ ኣለኻ፣ ኣጣል ማይ ክወቅዑ እንከሎ መጓሳ ዘይብለን ፋሕ ክብላ እንከለዋ ከምኡ ኢሎም ፋሕ ኢሎም ነይሮም። ዘረባ እዚ ስትና ዓይሻ እያ ትብሎ። ሕጂ መን ይመጽእ? ሰይድና ኣቡበክር። ሰበይቲ ነይራቶም ኣብ ዓዋሊ ትበሃል። ካብኣ ንዓኣ ሪኦማ፣ ያኒ በጺሖማ ማለት እዮም። በጺሖም ምስ ተመለሱ፣ ይሂ ሰይድና መሓመድ ሞይቶም። ዳርጋ ሰዓት፣ ያኒ እቲ ዝሞትሉ እዋን ሰይድና መሓመድ ዓለይሂ ሰላቱ ወሰላም ፍዳሓ ኢልካ ካብ ሰዓት 9 ክሳብ 11 ንበሎ። ያኒ ኣብዘን 2 ሰዓት እዚኣተን ሞይቶም ኣለዉ ሰይድና መሓመድ ዓለይሂ ሰላቱ ወሰላም። የውም ልእትነይን 12 من ربيع الأول ሞይቶም ሰይድና መሓመድ ዓለይሂ ሰላቱ ወሰላም في السنة 11። እዛ እዋን እዚኣ ضሓ። እቺ ምፅምሰል፣ እሂ፣ ሰይድና መሓመድ ሞይቶም። እቶም ምስ በሉ ርእይቶ በሎም፣ ኣንዋር፣ ኣንዋር፣ ገጾም ኑር ዓለይሂ ሰላቱ ወሰላም። ድሕራይ ኢሎም ሰይድና መሓመድ፣ ኣቡበክር ስዲቅ፣ ኣላህ፣ طبت يا رسول الله حيا وميتا، قد ذقت الموت التي كتب الله عليك ኢሉ ኣብዛ ግንባሮም ስዒምዎም ድሕራይ ወፂኡ። ርእይቶ በለ ሰይድና ዑመር ኹጥባ ይህብ። ኹጥባ ይህብ ሓሪቑ፣ መሓመድ ዝሞተ ዝበለ እዚኣ ክሳዱ ክወርፀ። ድሕራይ ይብሎ፣ ያ ዑመር ስቕ በል ይኣቢ። ስቕ ኢሉ ዛረብ። ያ ዑመር ስቕ በል ይኣቢ። ሰንቢዱ ዘሎ ሰይድና ዑመር እቲ ነገር እቲ ኣቢሉ ከቢድዎ። ላኪን እዚ ጅግና እዚ ኣቡበክር ስዲቅ ጅግና፣ ርእቲ ኢማን ናይ ረቢ ኣብ ተኣሽምኡ፣ ያኒ ብኽያቱ ወዲኡ ክንብል ዘይኮናሲ ቀደም ይፈልጥዎ ነይሩ። ሕጂ ክዛረቡ ከለዉ ዘረባ እዚ በዓል ሰይድና መሓመድ ኣላሁ ኣዕለም መዓስ ከም ተዛረብዎ፣ ወላኪን ድሕሪ ሓጅ ይመስለኒ። ኣነ ባሕሲ ገበርኩ ነዚ ሓዲስ እዚ መዓስ ከም ዝበልዎ፣ ላኪን ብድሕሪ ሓጅ እዮም ኹጥባ ጀሚሮም ሰይድና መሓመድ። ሓደ ሰብ ካባኻትኩም ካባይ ዝደልዮ ነገር ተልዩ መጺኹም ተዛረቡኒ፣ ሓቅኹም ውሰዱ። በዓል ሰይድና መሓመድ ዓለይሂ ሰላቱ ሰላም። ርአ ሰብ ስቕ ኢሉ ዝመውት፣ እዚ ኩሉ ኣብ ርእሲኡ ልቓሕ እንከለዎ፣ እዚ ኩሉ ኣብ ርእሲኡ ገለመለ እንከሎ፣ ላኪን ሰይድና መሓመድ ክሞቱ ከለዉ መዓልቲ ቅድሚ ምማቶም ተዛሪቦም እዮም። ሓደ ሰብ ኣነ እውደካ እየ ዝበለኒ ይምጻእ፣ ሓደ ሰብ ኣነ ብሕማቕ ዝዘከርክዎ ይምፃእ፣ ኣነ ምስኡ ምእንተን ክረዳዳእ ሰማሕ ሰማሕ ክንብል ኢሎም እዮም ሰይድና መሓመድ ዓለይሂ ሰላቱ ወሰላም። ኣልሙሂም ከም ምላኣልኩም፣ ያ ዑመር ስቕ በል ይብሎ፣ ያ ዑመር ስቕ በል ኣብዩ። ዳሕራይ ሰይድና ኣቡበክር ገዲፎሞ፣ إن الحمد لله نحمده ونستعينه ኢሉ ኹጥባ ሂቡ። ዳሕራይ ኢሉ፣ من كان يعبد الله فإن الله حي لا يموت، ومن كان يعبد محمدا فإن محمدا قد مات። ዳሕራይ እታ ኣያት እቲኣ ቀሪእዋ፣ وما محمد إلا رسول قد خلت من قبله الرسل أفإن مات أو قتل انقلبتم على أعقابكم ومن ينقلب على عقبيه فلن يضر الله شيئا وسيجزي الله الشاكرين። ኣላህ፣ ነዛ ኣያ እዚኣ ምስ ቀረአ ሰይድና ኣቡበክር፣ ሰይድና ዑመር ኣንበርኪኾም፣ ኣንበርኪኾም ክልተ እጋሮም ክሕዝዎ፣ ክትስከሞም ኣይከኣለትን። ኣንበርኪኾም ሓዚኖም። ኸላስ ኩላ ስቕ ኢላ። ወረአ እቲ መውቅፍ ንኣቡበክር፣ ረቢ ስብሓን ወተዓላ ሱልጣን ክበካ ከሎ፣ ሕክማ ክበካ እንከሎ፣ ነቲ ሰብ ድማ ከም ዝሰምዓካ እዩ ዝገብሮ ክቡር ጎይታ። ስልጣን ድህብ ክቡር ጎይታ እዩ ስብሓንሁ ወተዓላ። ማንም ሰብ ኣይኮነን ስልጣን ድህበካ ኣበደን። ያኒ الذين إن مكناهم في الأرض إن الأرض لله يورثها من يشاء من عباده። ስልጣን ድህብ ረቢ እዩ ክቡራት ሰማዕትና። እወ፣ ስልጣን ከሕድገና ክእል እዩ ክቡር ጎይታ ካባና፣ ድሕር ደኣኒ ንሕና ኣብቲ ጣዓቱ ንድሕር ዘየለና። ላኪን ስልጣን ድማ ክመልሰና ክእል እዩ ክቡር ጎይታ ኣብ ጣዓቱ ንድሕር ሃሊና። ኢዘን እቲ ሱልጣን፣ እቲ ምርሕነት፣ እቲ ሙልክ፣ قل اللهم مالك الملك፣ ረቢ እዩ ድህቦ። ሕጂ ርአ ሰይድና ኣቡበክር፣ أيها الناس من كان يعبد الله فإن الله حي لا يموت። ንረቢ ኣምልኸቱ ዝህብ ዝነበረ ረቢ ስብሓን ወተዓላ ኣይመውቱን እዩ። حي لا يموت، حي لا يموت، حي لا يموت። ክቡር ጎይታ ኩሉ ሻዕ ኣሎ፣ ኩሉ ሻዕ ኣሎ። ومن كان يعبد محمدا፣ እምነት ናቱ፣ መልእኽቲ ናቱ ንመሓመድ ዝህብ ዝነበረ፣ فإن محمدا قد مات። ወከመይ ጌርና ንሕና ንዝመውት ወዲ ሰብሲ ከመይ ጌርና ንዕኡ ኣምልኾትና ንህቦ፣ ከመይ ጌርና ንዕኡ ተኣሽሙና ንህቦ? እዚ ከዓ ንሕና ንብል ዓድና ዘለኹም እቲ ኣምልኾት ናትኩም፣ እቲ መፅብዓ ናትኩም፣ እቲ ዱዓ ናትኩም ንረቢ ሃብዎ ስብሓን ወተዓላ። ንሰይድና መሓመድ ኣይትሃቡ፣ ንኣደም ኣልኪናኒ ኣይትሃቡ፣ ንሸኽ ምዘምል ኣይትሃቡ። እዚ ዝያራታት ዓመታት ግደፉ፣ ተውባ በሉ። ምእንቲ ረበል ዓለሚን ዓድና ክዕርየልና። ካብዚታት ተውባ ንበል፣ ተውባ ንበል፣ ናብ ረቢ ንመለስ። እወ፣ ሰደቃ ክበልዕ ዝደለየ ኣብ ገዝኡ ሓሪዱ ሰደቃ ነቶም ጎረባብቱ ይሃብ። ሰደቃ ከብልዕ ዝደለየ ኣብ መሳጊድ፣ ኣብ መሳጊድ ዓኪብካ ኣብልዕ። ኣማ ትኸይድ ናብ መቃብር፣ ካብ መቃብር ትደልዮ ነገር ኣለካ ስለ ዝኾነ እዩ ትኸይድ ዘለኻ። እሂ በረካ ክንረክብ፣ እሂ ተኣሽሙ ክንረክብ፣ እሂ ብኦም ገርና ናብ ረቢ ክንበፅሕ፣ እዚታት ኩሉ ሙንከር እዩ ክቡራት ሰማዕትና። ስለዚ من كان يعبد محمدا فإن محمدا قد مات ኢሎም ሰይድና ኣቡበክር። በዚ ምኽንያት እዚ፣ እዚ ደረጃ ናይ ሰይድና ኣቡበክር ላዕሊ ኮይኑ። ንምንታይ ሰይድና መሓመድ ፈትዮሞ ንብለኩም? ዳሕራይ እንታይ ይብል ሰይድና ኣቡበክር ከምዚ ምስ በሉ ሰይድና መሓመድ ይብል፣ فديناك بآبائنا وأمهاتنا፣ በቦታትናን በዴታትናን ንፈድየካ ኢሉ ይበኪ ሰይድና ኣቡበክር። ዳሕራይ ኢለኩም እየ፣ ኣቡ ሰዒድ ኣልኹድሪ ይብል፣ እዚ ሰብኣይ እዚ እንታይ ዘብክዮ ኣለዎ? فكان أعلمنا ኢልካ፣ በዚ ምኽንያት እዚ ኣጀል ናይ ሰይድና መሓመድ ዓለይሂ ሰላም ስለ ዝቐረበ እዩ ኣብክይዎ። ዳሕራይ ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ يا أبا بكر لا تبكي፣ ኦ ኣቡበክር ኣይትብከ፣ إن من أمن الناس علي في صحبته፣ እቲ ብሓቂ ንዓይ ምና ዘለዎ፣ እቲ ብሓቂ ኢድ ዘለዎ ኣባይ ንስኻ ኢኻ። በቲ ብጾት ናትካ፣ በቲ ገንዘብካ፣ ብሓቂ ሚና ዘለካ። ሚና እንታይ ክንብሎ ንኽእል ብትግርኛ? ኢድ ዘለካ ማለት እዩ። እወ፣ ምስ ንሕና ንብል ኢድ ገባሪት ጸናሒት፣ ፈቲ ኢድ፣ ጽቡቕ ኢድ ዝገበሮ ሰይድና ኣቡበክር ፈድል ምን ኣላህ እዩ። ወላኪን በርዱ ጽቡቕ እዮም ገይሮም። ረአ ሰይድና መሓመድ ዓለይሂ ሰላቱ ወሰላም ንጽቡቕ ዝገበረሎም ኣየጥፍኡን እዮም ኣበደን። ኣሽንኳይ በዓል ሰይድና ኣቡበክር፣ እታ ሰበይቲ ማይ ድሃበቶም ንሰይድና መሓመድ ጽቡቕ ዝገበሩላ ኣይረስዕዎን። ኣላህ፣ ኣኽላቕ ናይ ሰይድና መሓመድ እኮ ዓጂብ እዩ። ዓጂብ እዩ። እንሻኣላህ ምሳና ክንምታዕ ኢና። ክቡራት ሰማዕትና፣ እሂልኩም ጥራይ ስምዑ። እዚ መኣዲ እዚ መኣዲ ናይ ሰይድና መሓመድ ዓለይሂ ሰላቱ ወሰላም እዩ። ስለዚ እንታይ ይገብሩ ነይሮም፣ እንታይ ይፈትዉ ነይሮም፣ ያኒ ብጣዕሚ ያኒ ተሓጉስካ ኢኻ ትወፅእ። ኣልሙሂም ዳሕራይ ኢሎም ሰይድና መሓመድ ولو كنت متخذا من الناس خليلا لاتخذت أبا بكر خليلا። እምበኣር ኣነሲ ኸሊል፣ ኸሊል እቲ ዝለዓለ ምፍታው ማለት እዩ፣ ክወስድ እትኸውንሲ ምወሰድኩ፣ ላኪን ረቢ ስብሓን ወተዓላ ኸሊል ሓርዩኒ። ስለዚ ሰይድና ኣቡበክር أخوة في الإسلام ومودته፣ ሓወይ እዩ ኣብ እስልምና ወብጣዕሚ መሓባ ኣለና። ዳሕራይ ኢሎም لا يبقين في المسجد باب إلا سد إلا باب أبو بكر። ኣብ መስጊድ ናይ ሰይድና መሓመድ እቲ ገዛውቶም ልግብ ልግብ ስለ ዝነበረ መስጊድ ካብ ገዝኦም ጠቕላላ ናብ መስጊድ ይኣትዉ ነይሮም። ክልተ ማዕጾ ኣለዎም፣ ሓደ ናብ መስጊድ ደእቱ፣ ሓደ ከዓ ንደገ። ሕጂ ኢሎም ሰይድና መሓመድ እዚ መስጊድ እዚ ኩሉ ገዛውቲ መዓጹ ከፊትኩሞ ዘለኹም ዕጸውዎ፣ ብጀካ ማዕጾ ናይ ኣቡበክር ክዕጾ ይግብኣን እዩ ኢሎም ንሰይድና ኣቡበክር እዚ ዕድል እዚ ሂቦሞ ንብለኩም። ክቡራት ሰማዕትና ተመሊስናኩም። ብድሕሪ ሰይድና ኣቡበክር ሰይድና ዑመር ይመጹ። ያዕኒ ካብቶም ሰባት ዝፈትዎም ብሓቂ ሰይድና መሓመድ ሰለላሁ ዐለይሂ ወሰለም ቀዳማይ ኣቡበክር፣ ካልኣይ ዑመር። ዑመር እብን ኸጣብ፣ ኣላህ፣ وما أدراكم ما عمر። ዑመር እብን ኸጣብ ካልኣይ ወዚር ናይ ሰይድና መሓመድ ዓለይሂ ሰላቱ ወሰላም ዝነበረ እዩ። ወብዛዕባኦም ይብል ሰይድና መሓመድ ሰለላሁ ዐለይሂ ወሰለም፣ ያዕኒ عن عبد الله بن حنطب رضي الله تعالى عنه وأرضاه أن رسول الله صلى الله عليه وسلم رأى أبا بكر وعمر فقال: هذان السمع والبصر. يا سلام. أي أبو بكر وعمر مني بمنزلة السمع والبصر من الرأس. ረአ፣ ያዕኒ እቲ ደረጃ ናይ በዓል ሰይድና ኣቡበክር ወሰይድና ዑመር፣ ሓደ ዳርጋ ዓይነይ እዩ ኢሎም፣ እቲ ሓደ ኸዓ እዝነይ እዩ ኢሎም ዓለይሂ ሰላቱ ወሰላም። هذان السمع والبصر። ኣላህ፣ ወዲ ሰብ ድማ ብደይ ሰምዕ ወበሰር ክከይድ ኣይኽእልን እዩ። ኢዘን እቲ ርእሲ እዚ ድሓስብ፣ ርእሲ ድዛረብ፣ ርእሲ ዝርኢ፣ ረቢ ስብሓን ወተዓላ في أحسن تقويم ኸሊቕና። ፈኣቡበክር ወዑመር ብዛዕባ ኣብ ዓይኒ ሰይድና መሓመድ ዓለይሂ ሰላቱ ወሰላም ዓይኖምን እዝኖምን እዮም። ዓይኖምን ሰምዒ ናቶም እዮም። እዚ ደረጃ ናቶም። ርአ። ብጣዕሚ ከምቲ ንሰይድና ኣቡበክር ዝፈትዎ ዝነበሩ ንሰይድና ዑመር እውን ብጣዕሚ ይፈትዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ኢልካ عن عبد الله بن شقيق قال: قلت لعائشة رضي الله عنها: أي أصحاب النبي صلى الله عليه وسلم كان أحب إليه؟ قالت: أبو بكر. قلت: ثم من؟ قالت: ثم عمر. قلت: ثم من؟ قالت: ثم أبو عبيدة بن الجراح. قلت: ثم من؟ فسكتت رضي الله عنها وأرضاها. ኢዘን እዚ ዓብዱላህ እብን ሹቀይቅ ይሓትት ነይሩ። ብጣዕሚ እቶም ዝፈትዎም ሰባት ንሰይድና መሓመድ፣ እቲ ቀንዲ ዝፈትዎ ሰይድና መሓመድ መን እዮም? ፈመሊሰን ኣቡበክር ኢለን። ድሕሪኡ ኸ መን እዩ ኢሉ ሓቲትወን፣ ዑመር ኢለን። ድሕሪኡ ኸ መን እዩ? ኣቡ ዑበይዳ ዓምር ጀራሕ። ድሕሪ ኣቡ ዑበይዳ ዓምር ጀራሕ ከ? ስቕ ኢለን። ስቕ ኢለን። ኣላሁ ኣዕለም ንምንታይ ስቕ ኣቢልወን። እዚ ነገር እዚ ባሕሲ የድሊ። ምናልባት ሰይድና ዓሊ ክኸውን ይኽእል፣ ምናልባት ሰይድና ዑስማን ክኸውን ይኽእል። ኣላሁ ኣዕለም። ወላኪን ስቕ ኢለን። ወይ ድማ ብደይ ትምህርቲ ክዛረባ ኣይፈትዋን ስትና ዓኢሻ ረዲየላሁ ዓንሃ ወኣርዳሃ። ጂ ክቡራት ሰማዕትና፣ እቲ መሓባን እዩ ዝዛርበና ዘሎ፣ መሓበት ነቢይ ሰለላሁ ዐለይሂ ወሰለም። እቶም ሰይድና መሓመድ ዝፈትዎም ንሕና ክንፈትዎም ይግብኣና። ኢዘን ኢልና ቀዳማይ ኣቡበክር፣ ካልኣይ ዑመር ረዲየላሁ ዐንሁ ወኣርዳ። ብራእይ ናይ ዓኢሻ ድማ ሳልሳይ ከኣ ኣቡ ዑበይዳ عامر بن الجراح. عن ابن عباس رضي الله تعالى عنهما، وضع عمر على سريره فتكنفه الناس يدعون ويصلون قبل أن يرفع وأنا فيهم، فلم يرعني إلا رجل من خلفي قد وضع مرفقه على منكبي يقول: رحمك الله، ما خلفت أحدا أحب إلي أن ألقى الله بمثل عمله منك، وأيم الله إن كنت لأظن أن يجعلك الله من صاحبيك، لأني كثيرا ما كنت أسمع رسول الله صلى الله عليه وسلم يقول: كنت وأبو بكر وعمر، وفعلت وأبو بكر وعمر، وانطلقت وأبو بكر وعمر. ኣላህ፣ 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 ረቢ ዝሃቦ እዩ ዓርክነት ናይ ሰይድና መሓመድ ዓለይሂ ሰላቱ ወሰላም ዝረክብ። እንታይ ይብሉና ኣብዚ ሓዲስ እዚ ሰይድና ዓብዱላህ እብን ዓባስ? ኣብቲ መዓልቲ ዝሞተሉ ሰይድና ዑመር ብኻራ ገይሩ ዓብድራሕማን ኣልመጁሲ ምስ ወቕዖ ንሰይድና ኣቡበክር፣ ንሰይድና ዑመር፣ ሰይድና ዓብዱላህ ብን ዓባስ ደው ኢሉ ነይሩ። ብዙሓት ሰባት ድማ ነይሮም። ሕጂ ሓደ ሰብኣይ ክዛረብ ሰሚዕዎ ክብል፣ ኣላህ፣ ኣነሲ ኣይምነይን ነይረ ሓደሲ በቲ ስራሕ ናቱ ናብ ረቢ ስብሓን ወተዓላ ክቐርብ ኢላ ንስኻ። ርኢ ተበሎ ዑመር ብን ኸጣብ፣ እዚ ዓሊ ብን ኣቢ ጣልብ ብዛዕባ ዑመር ብን ኸጣብ ይዛረብ። እንታይ ይብል? ኣነሲ ወላሂ ኣይምነይን ነይረ ብዓመል ናይ ሰብ ናብ ረቢ ስብሓን ወተዓላ ክቐርብ ኢላ ዓመልካ ንስኻ ያ ዑመር እብን ልኸጣብ። ንምንታይ? ለኣነ ሰይድና መሓመድ ዓለይሂ ሰላቱ ሰላም ብኣኻ ይብሉ ነይሮም፣ ምስ ኣቡበክር ወዑመር ነይረ፣ ወኣነን ኣቡበክርን ጌርና፣ ኣነን ኣቡበክር፣ ኣነ ወኣቡበክር ወዑመር እምበረ፣ ምስ ኣቡበክር ወዑመር ነይረ ይብሉ ሰይድና መሓመድ። ከምኡ እውን ምስ ኣቡበክር ወዑመር ጌርና፣ ምስ ኣቡበክር ወዑመር ከዓ ከይድና። ሕጂ እቲ ሽም ናይ ሰይድና ዑመር ይደጋገም ምስ ሰይድና መሓመድ ዓለይሂ ሰላቱ ሰላም፣ እዚ ከዓ የረድኣካ ብሓንሳእ ከም ዝነበሩ። ክመቱ ከለዎ ድማ ኣብ ሓደ መቓብር ረቢ ስብሓነ ወተዓላ ኣኪብዎም። ናም። እዚ እቲ መካና። ጠብዓን ንሕጂ ክንዛረብ ኣይኮናን፣ ናይ ዝሰርሖ በዓል ሰይድና ዑመር፣ በዓል ዝሰርሕዎ በዓል ሰይድና ኣቡበክር ዛንታ ናቶም ኣይኮነን ዘብለና ዘሎ። ላኪን እቲ ፍቕሪ ናይ ሰይድና መሓመድ ዓለይሂ ሰላም፣ እቲ መሓባ ንመን እዩ መጀመርያ ዝተዋሃበ? ንበዓል ኣቡበክርን ወዑመር፣ ንበዓል ኣቡበክር ወዑመር እዩ ተዋሂቡ። ፈንሕና ድማ ንሰይድና ኣቡ ወሰይድና ዑመር ክንፈቱ ይግብኣና። ለኣን ሰይድና መሓመድ ሰለላሁ ዐለይሂ ወሰለም ይፈትዎም ስለ ዝኾነ። እምበኣር ንሕና ሰይድና መሓመድ ክንረክብ ድሕር ደሊና፣ ምስኦም ክንከውን፣ ኣብ ጀና ክንከውን ድሕር ደሊና፣ ነቶም ዝፈተውዎም በዓል ሰይድና መሓመድ ክንፈቱ ይግብኣና። ለኣን ሰይድና መሓመድ ዓለይሂ ሰላቱ ሰላም ኢሎም፣ ኣልመርኡ መዓ መን ኣሐብ፣ ኣልመርኡ መዓ መን ኣሐብ። ንሕና ንፈቱ ተኾይና ንሰይድና መሓመድ፣ ንፈትዎም ተኾይና ንበዓል ኣቡበክር ወዑመር፣ ኢዘን ጽባሕ ንግሆ ክንመውት ከለና መዓልቲ ረቢ ስብሓን ወተዓላ ምስዚኦም ክእክበና እዩ። ተዘይሎ ድሕር ዘይግድሰና ኮይኑ ፈቲና መፈተናሆምን ወይ ድማ ክጽረፉ እንከለዉ በዓል ኣቡበክርን ወዑመር ካብ ሺዓ፣ ሺዓ ክጸርፍዎም ከለዉ ድሕር ዘይሕመና ተኾይኑ እምበኣር ንሕና ምስ በዓል ኣቡበክር ወዑመር ኣየለናን ማለት እዩ። እዋ እቲ ነገር ከጢር እዩ። ስለዚ በዓል ኣቡበክር ዑመር ክፍተዉ እንከለዉ ክንፈትው ግብኣና። በዓል ኣቡበክር ወዑመር ክጽልኡ እንከለዉ ክንሓርቕ ግብኣና። ንሕና እዚ ኣይንቕበሎን ኢና። ኣቡበክር ወዑመር ያኒ እቶም መራሕትና፣ እቶም ቀንዲ ንፈትዎም ሰባት፣ እቶም ረቢ ዝሃቦም ሰባት እዮም። ብድሕሪ ሰይድና ዑመር መን ይመጽእ? ሰይድና ዑስማን ብን ዓፋን። ሰይድና ዑስማን ብን ዓፋን መን እዮም? ዑስማን ብን ዓፋን ተኢልኩም፣ ዑስማን ብን ዓፋን ሓደ ካብቶም ጀጋኑ ሰሓባ ረዲየላሁ ዐንሁ ወኣርዳሁም፣ ክልተ ካብ ደቂ ሰይድና መሓመድ ዓለይሂ ሰላቱ ሰላም ተመርዓወ። ሰይድና ረቅያ ተመርዕዮም፣ ብድሕሪኣ ሰይድና ኡሙ ኩልሱም ተመርዕዮም፣ ደቂ ሰይድና መሓመድ ዓለይሂ ሰላቱ ሰላም። ብጣዕሚ ሰይድና መሓመድ ሰለላሁ ዐለይሂ ወሰለም ፈትዎ ነይሮም ንዑስማን ብን ዓፋን። ወሓደ ካብቶም ሰይድና መሓመድ ክሞቱ ከለዉ መዓልቲ وهو راض عليه ሞይቶም። فسيدنا محمد كان راضي على سيدنا عثمان بن عفان። ስለዚ ዑስማን ብን ዓፋን ደረጃ ናቱ እውን ላዕሊ እዩ። ወይኣኽሎ ንሰይድና መሓመድ ዓለይሂ ሰላቱ ወሰላም ኢሎም፣ من يجهز جيش العسرة فله الجنة። ሙሉእ ሰራዊት ሲ መን ዕጥቆም፣ ምግቦም፣ መን ይመልኣሎም፣ ይዓፅወሎም። فسيدنا عثمان بن عفان جيش العسرة፣ ወተሃደር ናይ ዑስራ ተባሃለ ንተቡክ ዝኸደ ኩሉ እሱ እዩ ዓፅዎ። رضي الله عنه وأرضاه። ኣግማል ዘሎ፣ ብልዒ ዘሎ፣ ሰይፋት ዘሎ ኩሉ ዓፅዎ። رضي الله عنه وأرضاه። من يجهز جيش العسرة፣ ኩሉ ዘድሊ ዝጎደለ ካብ جيش العسرة በዓል ሰይድና ዑስማን ብን ዓፋን ዓፅዮሞ رضي الله عنه። ድሕሪኡ من يجهز جيش العسرة وله الجنة። ፈዑስማን ብን ዓፋን ሓደ ካብቶም مبشرين بالجنة እዩ رضي الله عنه وأرضاه። ፀወታ ኣይኮነን። ከምኡ እውን ኢሎም ሰይድና መሓመድ ዓለይሂ ሰላቱ ወሰላም ብዛዕባ ዑስማን ብን ዓፋን፣ من يشتري بئر رومة فله الجنة። من يشتري بئر رومة فله الجنة ኢሎም። ብእረ ሩማ ቢር ዒላ እዩ። ኣብ ሓየል መዝርዓ ዝበሃል ኣሎ። ክሳዕ ሕጂ ሎሚ ትሰርሕ ኣላ። ክሳዕ ሎሚ ትሰርሕ ኣላ እዛ ዒላ እዚኣ። ረእቲ ኣጅሪ ናይ ሰይድና ዑስማን ብን ዓፋን 1400 ዓመት ረቢ ሓልይዎ። ሊላሂ ተዓላ ኢልካ ዝገበርካዮ ረቢ ሕልዎ እዩ። نسأل الله أن يرزقنا وإياكم الإخلاص። ፈኢሎም ሰይድና መሓመድ يشتري بئر رومة وله الجنة። ድሕራይ ከኣ ኢሎም ሰይድና መሓመድ ብዛዕባ ዑስማን ብን ዓፋን ما ضر عثمان بعد هذا، ما ضر عثمان بعد هذا። ናም ሓደ ግዜ ድማ ሰይድና ዑስማን ምግቢ ልኢኾም ናብ ገዛውቲ ናይ ሰይድና መሓመድ ሰለላሁ ዐለይሂ ወሰለም። ድሕራይ ርእዩ ምስ ኣበልዎ፣ እዚ ምግቢ እዚ መን ሰዲድዎ? ዑስማን ብን ዓፋን። ኣላህ ኢሎም፣ اللهم لا تنساها لعثمان، اللهم لا تنساها لعثمان ኢሎም ዱዓ ገይሮም ሰይድና መሓመድ ዓለይሂ ሰላቱ ወሰላም። ኣላህ። ሓደ ግዜ ሰይድና መሓመድ ሰለላሁ ዐለይሂ ወሰለም፣ ክቡራት ሰማዕትና፣ ኮፍ ኢሎም ነይሮም፣ ሰለፎም ተቐሊዑ። ፈመን ይኣቱ? ዑስማን ብን ዓፋን። ቅድሚ ምእታዉ ዑስማን ክኣቱ ደልዩ ኢሎም የፍቅድዎም ሰይድና መሓመድ። ዳሕራይ ሰይድና መሓመድ ነቲ ሰለፎም ሽፍን ኣቢሎም ኮፍ ኢሎም ቅንዕ ኢሎም ተፈደል ኢሎሞ። ዳሕራይ ንምንታይ ከምዚ ጌርኩም? ألا أستحي مما تستحي منه الملائكة። ኣነ ብጣዕሚ ክሓፍር ይግብኣኒ ካብቲ ሰብ መላኢካ ትሓፍሮ። ሰይድና ዑስማን መላኢካ ትሓፍሮ ነይራ። እቲ ረቢ ስብሓነ ወተዓላ ዝሃቦ። أمن هو قانت آناء الليل ساجدا وراكعا يحذر الآخرة ويرجو رحمة ربه። እንታይ ኢሎም ዑለማ? ዑስማን ብን ዓፋን፣ እዛ ኣያ እዚኣ ብዛዕባ ዑስማን ብን ዓፋን እያ ትዛረብ። ኢዘን ዑስማን ብን ዓፋን ከዓ ሙበሸር ብልጀና፣ ክኣቱ እንከሎ መዓልቲ ኢሎም ሰይድና መሓመድ፣ ክኣቱ እንከሎ ናብ ገዛ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ እንተ ናብ ገዛ እንተ ቦታ ዝሃለውዎ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ ائذن له وبشره بالجنة على بلوى تصيبه። ሰይድና መሓመድ ዓለይሂ ሰላቱ ወሰላም፣ ائذن له وبشره بالجنة على بلوى تصيبه። فعلا በሺሮሞ፣ وبلوى تصيبه ከዓ እቲ እተረኸበ ዓብይ ኩናት፣ ኣትዮም ኣብ ገዛ ናይ ሰይድና ዑስማን ብን ዓፋን ሓሪዶሞ፣ ብኻራ ገይሮም رضي الله عنه وأرضاه። ንጀና ይብል፣ እዚ እዩ ኸዓ ዝበልና፣ بشره بالجنة على بلوى تصيبه وإنا لله وإنا إليه راجعون። ወንምንታይ ፈትዮሞ ሰይድና መሓመድ? ይብል ሰይድና ዑመር رضي الله تعالى عنه وأرضاه፣ إني لأعلم أحدا أحق بهذا الأمر من هؤلاء النفر الذين توفي رسول الله صلى الله عليه وسلم وهو عنهم راض، فمن استخلفوا بعدي فهو الخليفة، فاسمعوا له وأطيعوا. فسمى عثمان وعليا وطلحة والزبير وعبد الرحمن بن عوف وسعد بن أبي وقاص። እዞም ሰባት እዚኣቶም፣ እዞም ሽዱሽተ እዚኦም፣ ሰይድና መሓመድ ዓለይሂ ሰላቱ ወሰላም ብጣዕሚ ብኦም ራዲ እዩ ሞይቱ። ብኦም እንዳፈተዎም እዩ ሞይቱ። ብኦም ያዕኒ እንዳተሓጎሰ እዩ ሞይቱ። ስለዚ ሓደ ካብዚኦም እንተ ደኣ እቲ ህዝቢ ሓሪዎም፣ ኣስመዑ ለሁ ወኣጢዑ፣ መራሒ ኮይኑ መንገዲ ረቢ ሒዙ ናብ ረቢ ከብጽሓኩም እዩ። ስለዚ ሰምዐን ወጣዓተን በሉ። እሶም ከኣ መን እዮም? ዑስማን፣ ዓሊ፣ ጠልሓ፣ ዙበይር፣ ዑስማን ብን ዐውፍ፣ ሳዕድ ብን ወቃስ። እዚኣቶም ከኣ ኣልዓሸራ ካብቶም 10 ሙበሸሪን ብልጀና እዮም። ካብቶም 10 ሙበሸሪን ብልጀና እዮም። ከምቲ ዝበልኩኹም እዩ፣ እዚ ሓዲስ እዚ የረጋግጽ እን ሰይድና መሓመድ ዓለይሂ ሰላቱ ወሰላም ፈትዩሎም ነዞም ሰባት እዚኣቶም። ኢዘን ሓደ ካብቶም ዝፈትዎም ዝነበረ ብጣዕሚ ዑስማን ብን ዓፋን ኮይኑ ይርከብ። ብድሕሪ ዑስማን መን ይመጽእ? ቤተሰብ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ቤተሰቦም፣ በዓል ዓሊ፣ በዓል ፋጢማ፣ በዓል ኣልሓሰን ወልሑሴን፣ ቤተሰቦም ይመጽእ። ቁል ላ ኣስኣሉኩም ዐለይሂ ኣጅረን ኢላ ልመወደተ ፊ ልቁርባ። እቲ መወዳ፣ መሓባ ንመን? ነቶም ቤተሰብ ናይ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። እሱ ኸኣ ይብል ሰይድና ዓሊ ብን ኣቢ ጣልብ፣ عن علي بن أعبد رحمه الله قال لي علي رضي الله عنه: أحدثك عني عن فاطمة بنت رسول الله صلى الله عليه وسلم وكانت من أحب إليه. نعم. قالت: قلت: بلى. قال: إنها جرت بالرحى. እዚ ሓዲስ እዚ ብዛዕባኡ ተዘኪርና ኔርና፣ ተዘራሪብና ኔርና። እነ ስትና ፋጢማ ረዲየላሁ ዐንሃ ወኣርዳሃ ሰይድና መሓመድ መኺሮማ ምእንትን ረቢ ክትዝክር ክትድቅስ እንከላ መዓልቲ፣ እሱ ኸኣ 33 ሱብሓነላህ፣ 33 ሱብሓነላህ፣ 34 ሱብሓነላህ፣ 33 ሱብሓነላህ፣ 33 ኣልሓምዱሊላህ፣ 34 ኣላሁ ኣክበር ትብል። እዚ ሓዲስ እዚ ክትድቅስ ከለኻ መዓልቲ ኣጅሪ ትረክብ፣ ወሓይሊ ድማ ረቢ ስብሓነ ወተዓላ ይህበካ። ሓደ ካብቶም ብጣዕሚ ዝፈትዎም ዝነበረ ሰይድና መሓመድ ዓለይሂ ሰላም ካብ ቤተሰቦም ስትና ፋጢማ ረዲየላሁ ዐንሃ ወኣርዳሃ። ስትና ፋጢማ ሰይድና መሓመድ ኢሎም ሰይደቱ ኒሳእ ልዓለሚን፣ ሰይደቱ ኒሳእ ልዓለሚን ኢሎማ ንስትና ፋጢማ። ክሞቱ ከለዉ ሰይድና መሓመድ ዓለይሂ ሰላቱ ሰላም መኺሮማ ስሒቓ፣ ካልኣይ ግዜ ድማ መኺሮማ በኽያ። መጀመርያ እምበረ መኺሮማ በኽያ፣ ብድሕሪኡ ኸኣ ስሒቓ። ስለዚ ስትና ፋጢማ ረዲየላሁ ዐንሃ ወኣርዳሃ ሓንቲ ካብተን ረቢ ስብሓነ ወተዓላ ዝሃበን። መበል ራብዓይ መን ይመጽእ? ካብቶም ዝፈትዎም ሰይድና መሓመድ ዓሊ ብን ኣቢ ጣልብ። ዓሊ ብን ኣቢ ጣልብ ብጣዕሚ ይፈትዎም ነይሮም ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ዓሊ ብን ኣቢ ጣልብ እቲ መበል ራብዓይ ሰብኣይ ኣልኸሊፋ ራሽድ፣ ወሰይድና መሓመድ ብዛዕባኦም ኢሎም፣ لأعطين الراية غدا رجلا يحب الله ورسوله ويحبه الله ورسوله. ያኒ ጽባሕ ንግሆ እንሻ ኣላህ እዚ መርሕነት ክህብ እየ ንሓደ ሰብኣይ ረብን ረሱልን ዝፈትዎ፣ ወሱ ኸኣ ንረብን ንረሱልን ከኣ ዝፈቱ ኢሎም ሰይድና መሓመድ። ዳሕራይ ድሕሪ ሰላት ኣልፈጅር ኩሉ ሰብ ውጥ ውጥ ይብል፣ ለዓለሁ ንሱ ክኸውን። ሃይ ኢሎም ሰይድና መሓመድ፣ ኣበይ ኣሎ ዓሊ ብን ኣቢ ጣልብ? ኣበይ ኣሎ ዓሊ ብን ኣቢ ጣልብ? ሃይ ኢሎም፣ ዓይኑ ሓሚሙ ኣሎ ኢሎም። ኢሎሞ ንሰይድና መሓመድ ዓለይሂ ሰላቱ ሰላም። ፈሰይድና መሓመድ ጸዊዖሞ፣ ጸውዕዎ፣ መጺኡ ሓሚሙ ነይሩ። ዳሕራይ ሰይድና መሓመድ ብስምላህ ኢሎም ቱፍ ኢሎምሉ ብዓይኑ ሓውዩ። ረዲየላሁ ዐንሁ ወኣርዳሁ ኣኸሎ ከምዛ ገለ ዘይኮነ ኮይኑ። እዚ ኸኣ ሓደ ካብቲ ሙዕጂዛት ናይ ሰይድና መሓመድ ዓለይሂ ሰላቱ ሰላም ረቢ ዝሃቦም፣ ኣብኡ ከለዉ ብስሚላህ ኢሎም ድሕሪ ደኣ ቱፍ ተኢሎም እቲ ሰብ ይሓዊ። እዚ ሓደ ካብቲ ልኡኽ ረቢ ምዃኑ ዘረጋግጽ ብኢዝኒላህ፣ ብኢዝኒላህ ስብሓነ ወተዓላ ሓውዩ ሰይድና ኣቡበከር፣ ሰይድና ዓሊ ብን ኣቢ ጣልብ። እዚ ሓደ ካብቲ ዓብዪ መስረጃ ኣነ ሰይድና ዓሊ ብን ኣቢ ጣልብ ረብን ረሱልን ይፈትዎ። እሱ ኸኣ ንረብን ንረሱልን ከኣ ይፈቱ። ንረብን ንረሱልን ኩላህና ንፈቱ ኢና። ላኪን ረቢ ስብሓነ ወተዓላ ንክፈትወካ፣ ሰይድና መሓመድ ንክፈትውካ፣ እዚ እቲ ብልጸት፣ እዚ ብሓቂ ብልጸት። ኢዘን ክቡራት ሰማዕትና፣ ሎማዓንቲ ተማሂርና ኣነ ሰይድና መሓመድ ንኣቡበክር፣ ንዑመር፣ ንዑስማን፣ ንዓሊ እዞም ሰባት እዚኣቶም ብጣዕሚ ይፈትዎም ከም ምዃኑ፣ ወብዚኣ ብዮም ከዓ ኢኖም ዓለይሂ ሰላቱ ወሰላም፣ عليكم بسنتي وسنة الخلفاء الراشدين من بعدي عضوا عليها بالنواجذ. ዑለማ ነዚኣቶም እዮም ኣርባዕቲ الخلفاء الراشدين ዝብልዎም፣ ዑመር፣ ኣቡበክር፣ ዑመር፣ ዑስማን፣ ዓሊ እዮም ኣርባዕተ ረቢ ስብሓነ ወተዓላ ፈተወሎም። ወንሕና ከዓ መርሓባ ኢልና ክንሰምዖም ዝግብኣና፣ ለኣኑ ረቢ ስብሓነ ወተዓላ ስለ ዝወፈቖም፣ ኩሉ ዝገበርዎ ኣብ ቅኑዕ መንገዲ ስለ ዝኾነ፣ والسابقون الأولون من المهاجرين والأنصار والذين اتبعوهم بإحسان رضي الله عنهم وأرضاهم. ክቡራት ሰማዕትና፣ ኣብዚኣ ደው ክብል እየ። ንመን ዘሎ ሰሙን ኢንሻ ኣላህ ክንቅጽል። والله تعالى أعلم. وصلى الله وسلم وبارك على نبينا محمد. السلام عليكم ورحمة الله وبركاته.